ስመይ ሳሮን ይበሃል ተወሊደ ዝዓበኽሉ ኣብ ኤርትራ ኣስመራ እዩ ኣነ ብጣዕሚ ብስርዓትን ብጽኑዕ ክትትል ወላድኒ ዓበ ህይወተይ ካብ ትምህርቲ ናብ ገዛ ካብ ገዛ ናብ ትምህርቲ ነይሩ ወለደይ ጽዕንቶ ስለ ዝፈጥሩለይ ጥራሕ ዘይኮነስ ብዙሕ ምሰባት ምዕላልን ደገ ምባልን ኣይፈትነ ሰቕተኛን ካብ ሰብ ክልል ዝበልኩነ ነይረ ብኸምኡ ከዓ ብዙሕ ሰብ ደፊሩ ክዛረበኒ ኣይኽእልን ነይሩ ሓደ መዓልቲ ትምህርቲ ወዲና ናብ ገዛና ተመለስኩ ብቕድመይ ጸኒሑ ከይሓልፍ ይኸትረኒ ድንን ኢለ ዝኸዶ ዝነበርኩ ቁልሕ ኢለ ይረኣኽዎ ሰላም ሽኮሪና ይብለኒ መልክዑ ቅዱስ ሚካኤል ዝመስል ቀይሕ መልክዑ እዩ ሰላም ኢለ ሕልፍ ክብል ይኽልክለኒ ክሓልፍ ብሓወይ ይብሎ እዋ ክላለይ ክደልየ ኳይ ክሳብ ትፍደት ተጸበኪ ስመይ ፊልሞን ይበሃል ዘይትፈልጥን እንትኾይንክ ከዓ ኣብዚ ምሳኸይ ዝምሃር ብዙሕ ሰብ ክትቀራረቢ ርኢክ ይፈለጥን መኻይድ እውን የብልክን ክሳብ ገዛኽ መኻይድ ክኾነኪ ኢለ ይብለኒ ሃንደበት ደፊሩ ዝዛረበን ረኺበ ብውሽጠይ ሕጉስ በልኩ መልክዑ ኣዘራርብኡ ደስ ክብል በልኩ ብሓደ ክሳብ ገዛውትና ንኸይድ ሰብ ከይርአኒ ስለ ዝደለኹም ገዛ ከይበጻሕኩ ክምለስ ይነግሮ ሓራ ኢሉ ይምለስ ናይ መጀመርታ ሌላና ከምዚ ነይሩ ብድሕሪኡ ናብ ክላስ ናይ መጽእ ምሳይ ኮፍ ኢሉ ይዕልል ኣነ እውን ምስኡ ምዕላል ኮነ ምስሓቅ ይጅምር ገዛ የፋኖኒ ዝጽሓፍ ተሊኒ ድማ ይሕግዘኒ ንሱ 12 ነይሩ ኣነኻ 11 ዝምሃር ነይረ ብጣዕሚ ተለማሚድና ናብ ክላስ ከይመጸን ተውዒሉ ቀጨውጨው ነበልኒ እየ ዝውዕል ትምህርቲ ይርድኣንን ስለሱ ንሓሰብከ ዝውዕል ሓደ መዓልቲ ገዛ እናፈንወኒ ባባ ይርአኒ ፊሌ ኣፋኒኒ ገዛይ ኣቶ ባባ ብሕርቃን ይዛረበኒ መኔት ምሳኽ ዝነበረ ይብለኒ ድማ ኣነ ከዓ ሰንቢደ ወልሓንቲ ይመለስ ኩሉን ምስ ኣዋጠረኒ ግን ወዲ መምሃርተዩ ኣጋጣሚ ገዛውቱ ዝኸባብ ስለ ዝኾነ እዩ ብሓደ መፂና ይብሎ በሊ ድሕሪ ሕጂ ምስኡ ኾነ ምስ ካልእ ኸይርአኪ ኢሉ ኣምሪሩ የጠንቅቐኒ ሓራ ኢለ ናይ ትምህርቲ ሰዓት ኣኺሉ ናብ ቤት ትምህርቲ ኸይድ ርእዮ ግን ከም ዘይረኽቦ ይኸውን ብዙሕ ግዜ ብኸምዚ ይሓልፍ ሓደ መዓልቲ ናብ ክላስ ይመጽእ እሞ ሳሮነይ እንታይ ኮንኪ ደኣ ክንድዚ ርእኽና ከም ዘይረኣኽኒ እኮ ክትኾን ዘለኺ ይብለኒ መጀመርያ እኳ ኣይረኣይትነን ኢለ ዘምኽንየልክ ነይረ ሕጂ ግን ኩነታቱ ከምኡ ይመስልን ክሓተኪ ወሲነ ብግልፂ ምዝራብ ዝሐሸ ኢለ ይብለኒ ወላ ሓንቲ ኣይኮንኩን ኢለ ይቕብፆ ብኻልእ ግዜ እውን ይመጽእ ኣዋጢሩ ይሓተኒ እንታይ ኢኹ ኮንኪ ንገርኒ ኣነ ሓቂ ክነግረክ ሳሮነይ ክሕስወኪ ይደልን ብጣዕሚ የፈትየኪ ኣብዘን ዝተፈላለናለን መዓልቲ ከመይ ኢለ ከም ዝሓለፍክውን ባዕለይ ዝፈልጦ ብጣዕሚ ሕማቕ ኣለኹ ብቻ ክንገርኒ ይብለኒ ይፈትወኪ ምስ በለኒ ሕርመት ልበይ ብዕፅፎ ወስኸት እቲ ምኽንያተይ ድማ ይነግሮ ባባ ከም ዝረአየናን መጠንቀቕታ ከም ዝሃበነን ይነግሮ ንኸምኡ እየ ምሳኻ ምቅራብ ዝገደፍክዎ ይብሎ ነዚ ዲኺ እሞ ስለምንታይ ከም ዝመሪጥኪ እንተወሓደት ሓቂ ነጊርክና ንጥንቀቕ ንኽእል ኢና በለኒ ብሰንከይ ዝኾነ ከጋጥመካ ስለ ዘይደለኹ ይብሎ ንባባኺ ርድኦየ ምኽንያቱ ንስኻ ትመስሊ ጓሉ ኣብ ሕማቅ ክትወድቂ ስለ ዝፈርሕ እዩ ይብለኒ ድሕሪኡ ምሳይ ኮፍ ኢሉ ይስሕቕ ይፃወት ናብ ገዛ ግን በበይንና ምኻድ ንጅምር ኣነ እውን ከም ቀደመይ በይነይ ምኻድ ጀሚረ ግን ብጣዕሚ እናሰልቸይንን እናፅለአንን መፀ ዒላሉ ፍሽኽቱ ኣብ እምረይ ተተመላሊሱ ዝመፀኒ በዚ መዓልታት ኣቁፀርና ናብ ክፍሊ ድማ ይመጽእ ኣብ ዕረፍቲ ሰዓት ስለ ዝነበረ ካብ ክፍሊ ወፂና ንዕልል ይብለኒ ሓራ ኢልና ጽምው ዝበለ ቦታ ፈሊና ኮፍ ንብል ሳሮነይ ሓንቲ ሕቶ ክሓተኪ ይብለኒ ሓሪ ሕተተኒ ኣነ ንስኽን እንታይና ማለት እንታይ ይርክብና ይብለኒ እንታይ ክብል ከም ዝደለየ እኳ ኣይተረድኣንን ማለት በልክዎ ማለት ብዛዕባ እንታይ ትሓስቢ እንታይ ይስማዓኪ ይብለኒ እዋ እንታይ ክስማዓኒ ደኣ ይብሎ ብሕፍረት ድንን ኢለ ውሽጠይ ከም ዝፈትኽዮ ንገርዮ እናበለኒ ኣነ ግን ብዘይሕበብ ብጣዕሚ የፈተኪ ሳሮነይ ይብለኒ ልበይ ደም ጭንጓዕ ዘቋረፀት እያ ትመስል ትንፋሰይ እውን ተቆራረፀኒ ከም ማዕስዳ ከምዚ ይስማዓካ በልክዎ ሳሮነይ ብዙሕ ገይረ ቅድመ መፈላጥና ኣነ ንስኽን ንረኸበሉ መንገድታት ክንደይ ግዜ ፈቲነ
ማለት ኣጋጣሚ ምሲላ ክረኸበክ ስለዝደለኹ እየ ሳሮነይ ብጣዕሚ ተሪርክኹብኳ እዩ ዘለኪ ወዮ ልቢ ፍቃሪ ኮይነኒ እምበር ኣይኮነን ክዕልለኪ ዓይንኺ ኣጋጣሚ ተተጋጭ ኸመን ኣብረኻይን ዝጠልማኒ እናበለ ይስሐቐኒ ኣነ እውን ቀልዓለም ክገብር ኣይደለኹን ኣነ እውን ከም ዝፈትኽዎ ይነግሮ ብጣዕሚ ተሓጒሱ ንኹሎም ደቂ ክላሱ ሕቶይ ተቐቢላትኒ እናበለ ብታሕጓስ ይነግሮም ንኹሎም መንጋሩ እኳ ኣይተቐበልክዎም ግን ከዓ ኣቦትኡ ኮይነ ክርድኦ ጀሚረ ኣነ እውን ሕጉስቲ ኾንኩ ኣብዚ ማእኸል ግን ብዙሓት ዝጸልኣንን ዝሓምያንን ኣጓላት የፍርየ ምኽንያቱ ንዕኡ ዘይትመነዮን ከፍቅራ ዘይትደሊ ጓል የላን መልክዑን ቁመንኡን ዘይትማርኽ የላን ቀሪብካ ምስ ረኻዮ ከዓ ዘይጽገብ ፀወታ እዩ ዘለዎ ልቦኑ እውን ናይ ንእሽተይ ዓብዪ እዩ ኮታ ንዓይ ልክዕ እዩ ነይሩ ከም ቀደምና ብሓደ ንኸይድ ንዕልል ባባ ኸይርኤና እናተሓበአና እናተጠንቀቕናን ብዙሕ ጽቡቕ ጊዜያት ንሕልፍ ሓደ ጊዜ ከዓ ናብ መሓዘይ እናበልኩ ይወፅእ ናብ ጽምው ዝበለ ቦታ ሒዝኒ ይኸይድ ጽቡቕ ጊዜ ንሕልፍ ፍቕርና እናጠንከረ መፀ ከይነጠላለም እውን ቃል ተኣታቲና ሓደ መዓልቲ ድማ ትምህርቲ ተፈሊስና ከም ቀደመይ ኣብ ደገ ይጽበዮ ኣጋጣሚ መምህሮም ከም ዘደንገዮ ይነግረኒ ድሓን ፀገም የለን ኢለ ከም ቀደምና እንዳስሓቕና እንዳዕለልና ንኸይድ ባባ ከይርኤና ብኻልእ መንገዲ ኢና ንኸይድ ነርና ባባ ካብ ሓደ ገዛ ውፅእ ይብል ኣነን ፊለይን ድማ ደው ኢልና እንዳዕለልና ኢና ነርና ብቕጽበት ገፀይ በርበረ ይመስል ብሕፍረት ናብ ዝኣትዎ ይጥፋኒ ሓንቲ ቃል ተዛሪብኒ ሕርቃን ኣብ ገጹ እናተንበ ገዛ ፀንሒ ይብለኒ ንእሽተይ ስጉምቲ ምስ ወሰድኩ ብሕርቃን ንፊለይ ክዛረቦ ይሰምዕ ብጣዕሚ እየ ሓሪቑ ንዕኡ ተዛሪቡ ናብ ገዛ ይመጽእ መጺኡ ሱቕ ይብለኒ ክጻረፈኒ ወይ ከጠንቅቐኒ እናተጸብኹ ብኣንጻሩ ግን ሱቕ ይብል ሰውትኡ ዝያዳ ኸጨንቕኒ ጀሚሩ ንጽባሒቱ ድማ ንትምህርተይ ክኸይድ እናተዳልኹ ይርአኒ ናበይኺ ይብለኒ ዲቪዛይ ገይረ እናረአይንስ ናበይ ድኺ ኢሉ ይሓተኒ ኢለ ድማ ብውሽጠይ ይዛረብ ትምህርቲ ዝበሃል የለን ይብለኒ ይህ ባባ በቃ ትምህርቲ ዝበሃል የለን ከይትሓስብዮ ድሕር ሕጂ ኣነ ዝብለክ ጥራይ ክትገብሪ መጠንቀቕታይ ከባቢኺ ዝመፀኪ ፀገም ክትሓስቢ ነርኪ ሕጂ ንዓኺ ዝሓትት ሰብ ኣሎ ኣነ ድማ ብኹሉ መዚነዮ ንዓኺ ዝኾን ሰብ እዩ ይብለኒ ዘረብኡ ካብ ተፅቢተይ ንላዕሊ ኮይኑኒ ከም ዝኽብለኒ ሓሲበዮ ይፈልጥን ሰንቢደ ቃል ከውፅእ ከቢድኒ ፀኒሐ ድማ ግን እንታይ ትብላ ኣለኻ ባባ ንመን ከተመርዓወኒ ይብለክ ኣለኹ ኣነ ዘምጥኹልክ ትምርዓዊ ኣነ እኮ ትምሃር መሲሉኒ እምበር ዝሓትኹ ደኣ መሊኦም ኣነ ግን ክትምሃር ኢለየ ክትምሃርያ ዝብሎም ነይረ ይብለኒ ብሕርቃን ዝኣክል ናብ ጽልል ተቐየርኩም ከረዶ ወይ ከእምኖ ዘይካል ኮይኑኒ ሱቕታ መሪፀ ናብ ክፍለይ ኣቱ በብኽያት ዓይነይ ሓቢጡ ንኽበልዕ እንተሓተቱን እውን ኣይበልዕን በልኩ ከመይ ልኽወርደለይ በዚ ኩነታተይ 4 መዓልቲ ገይረ ንኸይወፅእ ተኸልኪለየ ብጣዕሚ ናፊቐዮ ሰሓቑ ፀወተኡ ብጣዕሚ ናፊቐዮ ምስሉ ኣብ ዓይነይ ተሳኢሉኒ ካብ ክፍለይ ብዙሕ ኣይወፅን ንሳቶም መዓልቲ መርዓ መዓስ ከም ዝኸውን ይመኸሩ ኣነ ድማ ምስ ፊለይ ዝኸድናዮም ቦታታትን ዝብለኒ ቃላት ፍቕርን ደጋጊመ ይሓስቦ ክተፍእዶ እንታይ ዝገብሮ ኢለ ድማ ብጣዕሚ ይጭነቕ ኣብ ከምዚ ዓይነት ኩነታት ከለኹ ጓል ኩላሰይ ትመጽእ ብዙሕ ሌላ ይብልናን ብኸመዩ ከዓ መምጻእ ዝገርመኒ ንእሽተይ ወረቐት ሒዛ ትመጸኒ ኣብ 9 ሰዓት ሞባይል ላይ ነበረንን ንኸመይ ከዓ ብደብዳቤ ጽሒፉ ሰዲድለይ እዚ ደብዳቤ ካፊለይ ምዃኑ ምስ ፈለጥኩ ብዓውታ በኸኹ ገሪምዋ ንሳ ድማ ክትእብደኒ ኣጅርኽ እንተኾንኪ ትብለኒ ከም ዝናፍቐኒ ዝገልጽ ከም ዝኾነ ገይረ ክረኽቦ ከም ዘለኒ ዝገልጽ እዩ ነይሩ እቲ ዘጋጠመኒ ክፈልጥ ኣለዎ ኢለ ድማ ኩሉ ይነግራ ንዑ ክትነግሮ ኢለየ ንሳ ድማ ኩሉ ነቲ ዝበልክዋ ነጊራቶ ድሕሪ 2 መዓልቲ ንኻልእ ግዜ ትምለስ ዳይ ፊለይ ንገርኒ ይብላ ፊልሞን ክሳብ ሕጂ ትምህርቲ ኣተወን ትብለኒ ምስ ነገርክዎ ዝብሎን ዝሓስቦን ይጠፍይዎ ሓንሳብ ሒዘያ ድኹ ጠፍእ ይብል ሓንሳብ ነፍሰይ ከጠፍየ ይብል ሕመቐይ ነይሩ ድሕሪኡ ኣነ እውን ኣይረእኽዎን ትብለኒ
إذا مس بلتني ولدا زطفع أدي خوينة بجخي جزا خيركي دحيم تلي يبلع ناتو دهاي كتنقرني بهانكو تاندا تسبخو دما بابا معلت مرعخين نقربيو سلازي تدالو يبلني بابا أي تجاكنا اللي بجخا ندابلكو يلمنو زرباي كجوج عيبالون ناب سرقو يخيد دحريقو دهاي في اللي حيزات اللي تمتن أبقزو خمزي يوعلن كمزي يحدرن بيتسابو نجيرما أبن دا مستي يزوعلن زحدرن أددا شغاران مستني خوينو سدرؤو انتاي كوينو خفلتو خندق زي حاتيتنا يو جن كنقرن يكألن يوميلومني تبلني بطعمي حزينة تجنيقان كي وطق تميلة بتبقى زحلو بخنزي أوارح كبرنا إتا أنكو دهاي في اللي تنقرن زنبرس دما تفيعان نزياتني تفلتن كم زي بسحيلن معال تمرعناون بزيحون كيف تخو مسنبعتي تمرعي حد شوات كلا مرون كفت ونايك ألكون بطعمي خبيرني حق زربا أزيز تمرعخو بطعم تعيس بيو زقبر اللي زطفا جن لبين في اللي مسافكرة كالي سوبي حاسبونيو حدا معالت دما كزاوركي دقنو تعيبلنمو حرايلي نوات بأجرنا وكندا قبرنا دما نفيلي يريو بطعم انتبلاشو تقلمو جاقور قريلو مترأخوو صغصغي لي بكي فيلي أي رأينن نبعتي مقوزز أرابيني زتدقول فقري بنبعت ترأيو سوأي دما انتاي كوينكي بلني بأقرامات كنقرو أي كالكون دحاني سؤيلي يبلو سؤيل كدعا انتاي كوينك خطبخي يبلني دحاني إذا تريو زلخا ودي نمحازاي حوائيو محازاي دما بحدقا مكينا يوميتا نعو مسراخوي تذكرني زبك زلخو إلي مخني دحانا جخي إلو كتأنا عني فتن كيرئنا ترئنا نسوان كبكيو إلى بخال ما قد خمن خير كبر هيوتي بخنزقاتيلو سلسته أوالد وليده حجي أمريكا يزلخو كوينو قن سبعي بفور عين خريك ألكون في اللي ون كرسوعي كألكون بطعمي زنفوا حج خازو سنو طفيني لبيد خدامت كويس ندقين سبعيين انتاي تمخروني